ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርሜኒ ሚድያ እዩ። ሓፀርቲ ዜናታት ዓለም ሒዝናልኩም ቀሪብና ኣለና። ንምክትታልኩም እናዓደምና ኣርእስታቶም ክነቐድም። ኲናት ዩክሬን ንሃገራት ኖርዲክ ምስ ኔቶ ዘለወን ዝምድና ዳግመ ግምት ንኽገብራሉ ይድርኽ ኣሎ ተባሂሉ። ኮቪድ-19 ንሕብረተሰብ ሓደጋ እዩ ካብ ዝብል ዝርዝር ከም ዝወፅእ ምግባራ ሽወደን ገሊጻ። ውድብ ማይ ብሎማን ዓመታዊ ንጥፈቱ ጀሚሩ። ከምኡውን ኣብ ድሕረ ኮቪድ ዝርከቡ ሰባት ንዘይምኽንያታዊ ትጽቢት ተቓሊዖም ኣለዉ ተባሂሉን ካልኦት ዜናታትን ክህልዉና እዮም። ሕጂ ናብ ዝርዝራቶም። ሽወደን ትኹን ፊንላንድ ኣባላት ኔቶ ኣይኮናን። እንተኾነ ግና ኣብ ልዕሊ ዩክሬን ብሩስያ እተገብረ ወራር ምስቲ ወታደራዊ ኪዳን ዘለወን ዝምድና ዳግመ ግምት ንኽገብራሉ ይድርኸን ምህላው ተገሊጹ። ሽወደን ኣባል ኔቶ ትኹን ዶ ኣይትኹን ዝብል ክትዕ ብፍላይ ኣብ ሽወደን ተበራቲዑ ይቕጽል ምህላው ዝፍለጥ ኮይኑ፣ ፊንላንድ ግና ምስቲ ኪዳን ዘለዋ ዝምድና እናተረረ ይመጽእ ምህላው ጸብጻብ ሬድዮ ሽወደን ኣመልኪቱ። በዚ ድማ ሽወደን ኣሰር ጎረቤታ ፊንላንድ ትስዕብ ዶ ትኸውን ዝብል ሕቶ ኣልዒሉ ምህላው ይግለጽ ኣሎ። ቀዳመይቲ ሚኒስተር ሽወደን ማግዳሌና ኣንደርሾን ንጸጥታን ድሕነትን ሽወደን ብዝበለጸ ክውሕዝ ዝኽእል ዝኾነ ኣገባብ ንምትግባር ድሕር ከም ዘይትብል እያ ትገልጽ። ድሕሪ 2 ዓመታት ካብ ሎሚ ኣትሒዙ ኮቪድ-19 ንሕብረተሰብ ሽወደን ሓደጋ እዩ ካብ ዝብል ዝርዝር ክወጽእ ተገይሩ ኣሎ። እዚ ማለት ኮቪድ-19 ንህዝባዊ ጥዕና ሓደጋ ኣይኮነን፣ ኣብ ሕብረተሰብ ዘስዕቦ ስግኣታት እውን የለን ማለት እዩ። ብተግባር እንክረአ፣ እዚ ቫይረስ ከም ዘለዎ ዝጥርጠር ሰብ ሕክምና ክከታተል ኣይግደድን፣ ዳህሳስ ለበዳ ከምኡ እውን ውሸባ ይኹን ምፍላይ እውን ደጊም ኣይከድልን እዩ ማለት እዩ። እቲ ሕማም ሕጂ እውን ከም ዘሎን ሰባት ክኽተቡን ለበዋታት ዘቕረበ ኤጀንሲ ህዝባዊ ጥዕና ሽወደን፣ ምልክታት እቲ ሕማም ዘለዎም ሰባት ኣብ ቤቶም ክውሰኑ መኺሩ ኣሎ። ንቆልዑ ካብ ድኽነት ዝሕሉ ውድብ ማይ ብሎማን ካብ ሎሚ ኣትሒዙ ዓመታዊ ማዕከኑ ናይ ምስሳን ንጥፈት ምጅማሩ ኣፍሊጡ። እቲ ውድብ ነዚ ዝገበረ ብወረቐት ዝተሰርሑ ዕምባባታት ብቆልዑ ከም ዝሽየጡ ብምግባር እዩ። ንግስቲ ሽወደን ቀዳመይቲ ዕምባባ ገዚኣ ኣላ ክትብል ዋና ጸሓፊት ውድብ ማይ ብሎማን SNL ገሊጻ ኣላ። ካብ መሸጣ እዚ ዕምባባታት ዝርከብ ኣታዊ ኣብ ሽግር ንዘለዉ ህጻናት ንምርዳእ ክውዕል እዩ ተባሂሉ ኣሎ። ኣብ ድኽነት ዘለዉ ህጻናት ሽወደን ናብዚ ትካል ረድኤት ከመልክቱ ከም ዝኽእሉ ዝገለጸት እታ ጸሓፊት፣ ኣብ እዋን ዊንተር ጃኬት ብምግዛእ ከምኡውን ጫማን ወጻኢታት ኣብያተ ትምህርትን ኣብ ምሽፋን ከም ዝነጥፍ ወሲኻ ኣብሪሃ። ኣብ ባይቶ ሽወደን ናብ ኔቶ ንጸንበር ዝብል ድምጺ ገና ኣብ ዝወሓደ ደረጃ ብምህላው፣ ነዚ ኣጀንዳ ኣብ ምግዋሕ ዝያዳ ምትብባዕ ትጠልብ ምህላዋ መራሒት ሰልፊ ክርስትያናዊ ዴሞክራሲ ኤቫ ቡሽ ገሊጻ። ንሳ ምስ ሬድዮ ሽወደን P1 ፕሮግራም ወጋሕታ ኣብ ዝገበረቶ ቃለ መሕትት፣ ከምዚ ዝበለ ዓብዪ ውሳነ ንኽብጻሕ ኣብ ባይቶ ዝበዝሐ ደገፍ ክትረክብ ከም እትደሊ ወሲኻ ገሊጻ። ንኣና ሰልፊ ክርስትያናዊ ዴሞክራሲ እዚ ኣገዳሲ ጉዳይ እዩ፣ ስለዚ ድማ ኣብ ባይቶ ክንዲ ዝኣክል ደገፍ ንኽንረክብ ክንሰርሕ ኢና ክትብል ኤቫ ቡሽ ኣብሪሃ ኣላ። ሓደ ሲሶ ካብቶም ኣብ ድሕረ ኮቪድ ዝርከቡ ተሓከምቲ ካብ ኣገልግሎት ክንክን ጥዕና ዘድልዮም ሓገዝ ንምርካብ ዘይምኽንያታዊ ነዊሕ ትጽቢት የሕልፉ ምህላዎም ተገሊጹ። እዚ ዝተባህለ ንክንክን ድሕረ ኮቪድ ኣመልኪቱ ብኤጀንሲ ጥዕና ሽወደን ከምኡውን ኣገልግሎት ክንክን ዝወጸ ፋልማይ መጽናዕታዊ ጸብጻብ እዩ። ኣብዚ ዳህሳስ ካብ ዝኣተዉ ተሓከምቲ ፍርቆም ናይ ድሕረ ኮቪድ ሓገዝ ንምርካብ ዘይምኽንያታዊ ነዊሕ ትጽቢት የሕልፉ ምህላዎም ተገሊጹ። ኣብ ድሕረ ኮቪድ ንንውሕ ዝበለ ግዜ ዝጸንሑ ከም እኒ ክብድ ዝበለ ድኻምን ናይ መላግቦ ኣዕጽምቲ ቃንዛን ዝበሉ ምልክታት ክረኣዩ ከም ዝኽእሉ ሬድዮ ሽወደን ንሰብ መዚ ብምጥቃስ ጸብጺባ ኣላ። ካብ ዝሓለፈ ሒደት ሳምንታት ኣትሒዘን ኣብ መላእ ሽወደን ዝርከባ ቆንስላት ኣከባቢ ካብ ስደተኛታት ዩክሬን ዝመጹ ንምቕባል ኣብ ጽቡቕ ምቅርራብ ከም ዘለዋ ተገሊጹ። ኣብ ኤከርስበርጋ ሰሜን ስቶክሆልም ስደተኛታት ዝጸዓና ፈለምቲ ኣውቶቡሳት ኣትየን ኣለዋ። ካብ ናይ 2015 ፍጻመ ብዙሕ ኢና ተማሂርና፣ ስለዚ ድማ ተመሳሳሊ ጌጋ ክንደግም ኣይንደልን ኢና ክትብል ኣብ ኤከርስበርጋ ሓላፍነት ምቕባል ስደተኛታት ዝወሰደት ክሪስቲና ኣይምቦርግ ገሊጻ ኣላ። እምበኣር ክቡራት ሰማዕትና፣ ብሃርመኒ ሚድያ ንሕጂ ዝተዳለዉ ዜናታት በዚ ተፈጺሞም ኣለዉ። ስለ እተኸታተልኩምና ነመስግን። ሰላም።